ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 19 ቻምፒዮን ኣትሌቲክስ ዓለም ካብ 19 ክሳብ 27 ነሓሰ ኣብ ከተማ ቡዳፔስት ሃንጋሪ ክካየድ ኩሉ ምድላዋቱ ኣጻፊፉ ኣብ ዘለወሉ እዋን፣ ሃገራዊት ጋንታ ኣትሌቲክስ ኤርትራ ብሽዱሽተ ኣትሌታት ክትውከል እያ። ሃገራዊት ጋንታ ኣትሌቲክስ ኤርትራ ኣብዚ ውድድር ኣብ 2009 ኣብ 10,000 ሜተር ብመንገዲ ኦሎምፒካዊ ኣትሌት ዘርእሰናይ ታደሰ ብሩር መዳልያ ከም ዝዓተረ ዝፍለጥ ኮይኑ፣ ኣብ 2015 ድማ ኣብ ቤጂንግ ብመንገዲ ኦሎምፒካዊ ኣትሌት ግርማይ ገብረስላሰ ተሸላሚት ወርቂ መዳልያ ኮይና ምንባራ ኣይርሳዕን። ሃገራዊት ጋንታ ኣትሌቲክስ ኤርትራ ኣብዚ ናይ ሎሚ ዓመት ቻምፒዮን ኣትሌቲክስ ዓለም ብሽዱሽተ ኣትሌታት እያ ክትወዳደር። ኣብ ውድድር 10,000 ሜተር ኣትሌት መርሃዊ መብራህቱ ተሳትፎኡ ከረጋግጽ እንከሎ፣ ኣብ ናይ ደቂ ኣንስትዮ ውድድር ማራቶን ድማ ኦሎምፒካውያን ኣትሌታት ናዝሬት ወልዱን ዶልሺ ተስፉን ክወዳደራ ምዃነን ተፈሊጡ ኣሎ። ብዘይካዚ ኣብ ናይ ደቂ ተባዕትዮ ናይ ማራቶን ውድድር ሃገራዊት ጋንታ ኣትሌቲክስ ኤርትራ ብሰለስተ ዓበይትን ምኩራትን ኣትሌታት ክትውከል እያ። ሓደ ተጠባባቒ ኣትሌት ሒዛ እውን ክትከይድ እያ። ኦሎምፒካዊ ኣትሌት ዑቕበ ክብሮም፣ ኣትሌታት ብርሃነ ጸጋይን መርሃዊ ከሰተን እቶም ማልያ ሃገራዊት ጋንታ ኤርትራ ንምልባስ ተሓርዮም ዘለዉ ኣትሌታት እዮም። ኤርትራ ኣብዚ ናይ ሎሚ ዓመት ውድድር ካብ ናይ ቅድሚ ሕጂ ብዝተፈልየ ኣብ ናይ ደቂ ኣንስትዮ ፍሉይ ተወዳዳርነት ከተንጸባርቕ ትጽቢት ኣሎ። ምኽንያቱ ኣብዚ እዋን ኦሎምፒካውያን ኣትሌታት ናዝሬት ወልዱን ዶልሺ ተስፉን ሒዘንኦ ዘለዋ ቁመና ኣብ ዘተኣማምን ኩነታት ብምህላው። ኦሎምፒካዊት ኣትሌት ናዝሬት ወልዱ ኣብ ኦሬጎን ሕቡራት መንግስታት ኣሜሪካ ኣብ ዝተኻየደ ናይ ዝሓለፈ ዓመት ቻምፒዮን ኣትሌቲክስ ዓለም ምስ ብሉጽ ብቕዓት ራብዓይ ተርታ ብምሓዝ ንስክላ ካብ ፖድየም ከም ዝረሓቐት ኣይርሳዕን። እዛ ኣትሌት ኣብ ደቡብ ኮርያ ሰለስተ ክብረ ወሰናት ድሕሪ ምስባርያ ኣብቲ ናይ ኦሬጎን ውድድር ተሳቲፋ ነይራ። ካብ ኦሬጎን ድሕሪ ምምላሳ ክልተ ወርሒ ጥራይ ጸኒሓ ኣብ ሲድኒ ማራቶን ተሸላሚት ነሓስ መዳልያ ክትከውን ብምኽኣላ እውን ኣብ ግዜኡ ኣርእስቲ ሰሪሓ እያ። ወናኒት ብዙሓት ሃገራውያን ክብረ ወሰናት ዝኾነት ናዝሬት ወልዱ ሎሚ ዓመት ኣብቲ ናይ ፕላቲኒየም መለክዒ ዘለዎ ቦስቶን ማራቶን ተሳቲፋ ምስ ቀዳሞት ሽዱሽተ ኣትሌታት ኮይና ውድድራ ድሕሪ ምውዳኣ ድማ ሓንቲ ካብ ተጠመትቲ ኣትሌታት ዓለም ክትከውን በቒዓ ኣላ። በዚ ድማ ካብ ግዜ ናብ ግዜ ኣብ ማራቶን ኣዋህሊላቶ ብዘላ ተመክሮን ብቕዓትን ሎሚ ዓመት ኣብ ናይ መዳልያ ደረጃ ክትበጽሕ ከም እትኽእል ኣሰልጣኒ ሃገራዊት ጋንታ ኣትሌቲክስ ኤርትራ ኣቶ ሊቪንግስቶን ኣብርሃምን ብርክት ዝበሉ ፈላጣት ናይዚ ዓውድን ይግምቱ። ኦሎምፒካዊት ኣትሌት ናዝሬት ወልዱ እውን ነዚ ውድድር ካብ ነዊሕ ከም ዝተዳለወትሉን ኣብ ጽቡቕ ቁመና ከም ዘላን እያ ትገልጽ። እዛ ሻምፒዮን ፍርቂ ማራቶን ምብራቕ ኣፍሪቃ ዝኾነት ኣትሌት ካብ ሃገር ወጻኢ ምስ ካልኦት ፍሉጣት ኣትሌታት ዓለም ጽቡቕ ልምምድ ከተካይድ ድሕሪ ምውራሓ እያ ዝሓለፈ ሰሙን ናብ ሃገራ ብምምጻእ ምስ ሃገራዊት ጋንታ ኣትሌቲክስ ኤርትራ ተጸንቢራ ዘላ። ኣብ ፖድየም ምድያብ ከም ቀዳማይ ዕላማ ሒዛቶ ከም ዘላ እትሕብር ኦሎምፒካዊት ኣትሌት ናዝሬት ወልዱ፣ እቲ ካብ ሃገር ወጻኢ ዝገበረቶ ልምምድ ሒዛቶ ንዘላ ደረጃ ንምግምጋም ከም ዝሓገዛ እያ ትሕብር። ኤርትራ ሎሚ ዓመት ንፈለማ ግዜያ ኣብ ውድድር ማራቶን ሻምፒዮን ኣትሌቲክስ ዓለም ብክልተ ደቂ ኣንስትዮ ትውከል ዘላ። ኦሎምፒካዊት ኣትሌት ዶልሺ ተስፉ ድማ ንመጀመርያ ግዜ ኣብ ውድድር ማራቶን ቻምፒዮን ኣትሌቲክስ ዓለም ንሃገራ ወኪላ ክትወዳደር እያ። እዛ ኣትሌት ኣብ ውድድር ማራቶን ካብ ግዜ ናብ ግዜ ብሉጽ ብቕዓት እናርኣየት ትመጽእ ከም ዘላ እዩ ዝእመነላ። ንሳ ኣብ ሮተርዳም ማራቶን ካልኣይ ደረጃ ብምሓዝ ዝሃረመቶ 2 ሰዓትን 21 ደቂቕን 35 ካልኢትን ግዜ ናይዚ ዓመት እቲ ዝቐልጠፈ ኤርትራዊ ሰዓት ኮይኑ እዩ ተሰኒዱ ዘሎ። ኦሎምፒካዊት ኣትሌት ዶልሺ ተስፉ ዝሓለፈ ዓመት እውን ኣብ ቫለንሽያ ማራቶን ብዝሃረመቶ ሰዓት እቲ ኣብ ቀዳማይ ናይ ማራቶን ውድድራ ዝቐልጠፈ ሰዓት ዘመዝገበት ኤርትራዊት ኣትሌት ክትከውን ኣኽኢልዋ እዩ። ሎሚ ዓመት ኣብ ባጽዕ ኣብ ዝተኻየደ ናይ ምብራቕ ኣፍሪቃ ቻምፒዮን ፍርቂ ማራቶን ተሸላሚት ብሩር መዳልያ ዝኾነት ዶልሺ፣ ኣብ 2022 ኣብ ፍርቂ ማራቶን ኣስመራ ኣብ ውሽጢ ሃገር ኤርትራ እቲ ዝቐልጠፈ ናይ ዝርሕቀት ግዜ ከም ዘመዝገበት ኣይርሳዕን። ስለዚ እዘን ክልተ ኦሎምፒካውያን ኣትለታት በዚ ሒዘንኦ ዘለዋ ብቕዓትን ኣመዝጊበንኦ ዘለዋ ውጽኢትን ኣብዚ ናይ ሎሚ ዓመት ቻምፒዮን ኣትሌቲክስ ዓለም ተወሃሂደን ስመንን ስም ሃገረን ከጸውዓ ልዑል ትጽቢት ኣሎ። ናይ ደቂ ኣንስትዮ ናይ ማራቶን ውድድር 26 ነሓሰ እዩ ክካየድ። ኣብዚ እዋን ብቑጽሪ ብርክት ዝበሉ ኤርትራውያን ደቂ ተባዕትዮ ተወዳደርቲ ማራቶን ኣብ ዝተፈላለዩ ውድድራት ዓበይቲ ዓወታት ኣብ ምሕፋስ እዮም ዝርከቡ። ቅድሚ ሕጂ ብጎደሎ ቁጽሪ እንኸዶ ዝነበርና ኣህጉራዊ ውድድራት፣ ሎሚ ግን ካብ ልዕሊ 10 ኣትለታት ክንመርጽ በቒዕና ኣለና። ልዕል ኢሉ ከም ዝተገልጸ ድማ፣ ሃገራዊት ጋንታ ኣትሌቲክስ ኤርትራ ሎሚ ዓመት ኣብ ናይ ደቂ ተባዕትዮ ውድድር ማራቶን ቻምፒዮን ኣትሌቲክስ ዓለም ብምሉእ ኮታ ጥራይ ዘይኮነ ተጠባባቒ ኣትሌት ሒዛ እውን ናብ ቡዳፐስት ክትከይድ እያ። እዚ ቁጽሪ እዚ ድማ ኣብ ሓድሕድ ምትሕግጋዝን ምውህሃድን ዓቢ ተራ ከም ዝጻወት እዮም ተንተንቲ ዓውዲ ኣትሌቲክስ ዘረድኡ። ኣብዚ ዓመት እቲ ዝቐልጠፈ ናይ ኤርትራ ናይ ማራቶን ሰዓት ዘመዝገበ ኦሎምፒካዊ ኣትለት ዑቕበ ክብሮም እዩ። እዚ ዝኣትለት ድሕርቲ ኤርትራ ኣብ ቻምፒዮን ኣትሌቲክስ ዓለም ብመንገዲ ኦሎምፒካዊ ኣትለት ግርማይ ገብረስላሰ ዘምጸኦቶ ወርቂ መዳልያ እዩ ኣብ ውድድር ኣትሌቲክስ ክነጥፍ ጀሚሩ። እዚ ኣቐዲሙ ተቐዳዳሚ ብሽክለታ ዝነበረ ኣትለት ሎሚ ዓመት ኣብ ባርሴሎና ኣብ ዝተኻየደ ውድድር ማራቶን 2 ሰዓትን 5 ደቂቕን 51 ካልኢትን ሰዓት ብምምዝጋብ እዩ ናይዚ ዓመት ዝቐልጠፈ ናይ ኤርትራ ናይ ማራቶን ግዜ ሰኒዱ። ኦሎምፒካዊ ኣትለት ዑቕበ ክብሮም ኣብ 2020 እውን ኣብ ውድድር ማራቶን ቫሌንሽያ ብዘመዝገቦ ግዜ ሃገራዊ ክብረ ወሰን ማራቶን ጨቢጡ ምንባሩ ሰነዳት ሃገራዊ ፌደሬሽን ኣትሌቲክስ ኤርትራ የረድኡ። እዚ ኣትለት ኣብ ዝሓለፉ ዓመታት ኣብ ውድድር ኦሎምፒክ ቶኪዮን ቻምፒዮን ኣትሌቲክስ ዓለም ኦሪጎንን ማልያ ሃገራዊት ጋንታ ኤርትራ ወድዩ ተሳቲፉ ነይሩ እዩ። ንሱ ብፍላይ ኣብቲ ናይ ኦሪጎን ናይ ቻምፒዮን ውድድር ሃንደበት እቲ ውድድር ክጅምር ክልተ መዓልታት ምስ ተረፎ ምጭባጥ ጅማውቲ ከም ዘጋጠሞ እዩ ዝሕብር። ኦሎምፒካዊ ኣትለት ዑቕበ ክብሮም ኣብዚ እዋን ግን ኣብ ጽቡቕ ኩነታት ጥዕናን ዘተኣማምን ብቕዓትን ከም ዝርከብ እዩ ዘብርህ። እዚ ኣትለት ኣርባዕቲኦም ኣብዚ ውድድር ተመሪጾም ዘለዉ ኤርትራውያን ኣትለታት ነዊሕ ዓመታት ብሓባር ልምምድ ዘካየዱ ኣትለታት ብምዃኖም ብውህደት ንሓደ ዕላማ ንኽሰርሑ ዓቢ ብልጫ ከም ዝኾኖም እዩ ይኣምን። ኣብ መወዳእታ ኩላትና ኣብ ጽቡቕ ቁመና ኣለና። ጽቡቕ መዓልቲ ጥራይ የውዕለና እምበር ስምናን ስም ሃገርናን ከነጸውዕ ድልዋት ኢና ዝበለ ኦሎምፒካዊ ኣትለት ዑቕበ ክብሮም ነዚ ውድድር ዝኾኖ ኣብ ውሽጢ ሃገርን ካብ ሃገር ወጻእን ልምምድ ከም ዘካየደ ይሕብር። ካልእ ምኩር ኣባል ሃገራዊት ጋንታ ኣትሌቲክስ ኤርትራ ኦሎምፒካዊ ኣትለት ጎይትኦም ክፍለ እዩ። እዚ ብዘለዎ ተመክሮ ነዚ ሃገራዊት ጋንታ ኣብ ምውሃድ ዝለዓለ ተራ ክጻወት ትጽቢት ዝግበረሉ ኣትለት ቅድሚ ክልተ ዓመታት ኣብ ቫሌንሽያ ማራቶን 2 ሰዓትን 5 ደቂቕን ግዜ ብምህራም ናይ ወልቁ ዝበለጸ ሰዓት ክሕዝ ከም ዝኸኣለ ሰነዳት የረድኡ። ኣብዚ ዓመት ኣብ ደጉ ደቡብ ኮርያ ኣብ ዝገበሮ ውድድር እውን ሻድሻይ ተርታ ሒዙ ውድድሩ ክፍጽም ክኢሉ እዩ። ዝሓለፈ ዓመት ኣብ መንደፈራ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ብዘደንቕ ብቕዓት ንመወዳድርቱ ራሕሪሑ ዘውዲ ሻምፒዮን ዝደፍአ ኣትለት ብርሃነ ጸጋይ ኩሉ ምድላዋቱ ኣጻፊፉ ከም ዘሎ እዩ ዝሕብር። እዚ ኣትለት ዝሓለፈ ዓመት ኣብ ኮፐንሃገን ማራቶን ቀዳማይ ተርታ ከም ዝሓዘ ዝፍለጥ ኮይኑ፣ ኣብዚ ዓመት ድማ ኣብ ማራቶን ደጉ ደቡብ ኮርያ ተሸላሚ ነሓስ መዳልያ ክኸውን በቒዑ እዩ። ኣብ 2019 ሃገረ ቀጠር ኣብ ዘእንገደቶ ቻምፒዮን ኣትሌቲክስ ዓለም ማልያ ሃገራዊት ጋንታ ኣትሌቲክስ ኤርትራ ክወዲ ዝበቕዐ ኣትለት መርሃዊ ከሰተ ሎሚ ዓመት እውን ኣባል እዛ ሃገራዊት ጋንታ ኮይኑ ናብ ሃንጋሪ ከምርሕ እዩ። ኦሎምፒካዊ ኣትለት ህዝቅኤል ተወልደ ኣብ ማራቶን ኣምስተርዳም ሃገራዊ ክብረ ወሰን ክሕዝ እንከሎ 2 ሰዓትን 6 ደቂቕን ግዜ ብምህራም ናይ ውልቁ ዝበለጸ ሰዓት ዘመዝገበ ኣትለት መርሃዊ ከሰተ ሎሚ ዓመት ኣብ ጃፓን ኣብ ዝተኻየደ ውድድር እውን 2 ሰዓትን 7 ደቂቕን ግዜ ብምህራም ምስ ቀዳሞት ሓሙሽተ ብሉጻት ኣትለታት ኮይኑ ውድድሩ ፈጺሙ እዩ። ሃገራዊት ጋንታ ኤርትራ ኣብ ውድድር ማራቶን ወጻኢ ኣብ ናይ 10,000 ሜተር ናይ ትራክ ውድድር እውን ብመንገዲ ኣትለት መርሃዊ መብራህቱ ክትውከል እያ። እዚ ኣትለት ሎሚ ዓመት ንፈለማ ግዜኡ ኣብ 10,000 ሜተር ኣብ ቻምፒዮን ኣትሌቲክስ ዓለም ዝወዳደር ዘሎ። ዝሓለፈ ዓመት ኣብ ኦሬጎን ኣብ ዝተኻየደ ተመሳሳሊ ውድድር ኣብ 5,000 ሜተር ከም ዝተሳተፈ ይዝከር። ኣትለት መርሃዊ ከሰተ ዝሓለፈ ዓመት ኣብ ካሊ ኮሎምቢያ ኣብ ዝተኻየደ ናይ ትሕቲ 20 ዓመት ቻምፒዮን ኣትሌቲክስ ዓለም ንሃገሩ ብሩር መዳልያ ከም ዘምጸአላ ኣይርሳዕን። ኦሎምፒካዊ ኣትለት ዘርእሰናይ ታደሰ ኣብ ታሪኽ ኣትሌቲክስ ኤርትራ ይኹን ዓለም ሓደ ካብቶም ብኽብሪ ዝጽውዑ ኣትለታት እዩ። እዚ ኣትለት ኣብ ቻምፒዮን ኣትሌቲክስ ዓለም፣ ኣብ ቻምፒዮን ጉያ መሮር ዓለም፣ ኣብ ውድድር ኦሎምፒክ፣ ኣብ ቻምፒዮን ፍርቂ ማራቶን ዓለም ወዘተ እቲ ንኤርትራ ንፈለማ ግዜ ብወርቂ፣ ብሩርን ነሓስን መዳልያታት ዘጌጻ ኣትለት እዩ። በዚ እዩ ታሪኽ ኣትሌቲክስ ኤርትራ እንክንግጸል እቲ ፈለማ ስሙ ዝጥቀስ ሰብ ዝኾነ። ኦሎምፒካዊ ኣትለት ዘርእሰናይ ታደሰ ነዚ ናይ ሎሚ ዓመት ቻምፒዮን ኣትሌቲክስ ዓለም ምርኩስ ብምግባር ንሃገራዊት ጋንታ ኤርትራ ሰናይ ምንዮቱ ገሊጹላ ኣሎ። ንሱ እዞም ኣትለታት ኣብዚ እዋን ሒዞሞ ብዘለዉ ብቕዓት ስሞምን ስም ሃገሮምን ከም ዘጸውዑ ርግጸኛ እየ። ስለዚ ዝኾነ ዕንቅፋት ከየጋጥሞም ዓወት ሒዞም ናብ ሃገሮም ክመጹ ትምኒተይ ክብል ለበውኡ ኣመሓላሊፉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።